ኣች ወዲ መርሓባ መርሓባ ወዝ ኣርሰናል ክዳን ራይት ኣርሰናል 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 ኣች ወዲ ከመይ ከ ከመይ ከ ከመይ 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 ከመይ። Alright, 2024 is done, guys. 2024 ተወዲኣ ከም ትረኣኹሞ ትማሊ ሃፒ ኒው ይርስ ኢልና ኢና። እንኳዕ ሓጎሰኩም። ከምዚ ከማና ዶ ተሓጒስኩም ትኾኑ? We are so happy. Okay, so እንታይ ኢና ክንርኢ? ከምቲ ልሙድ ሓበሻ ኤዱኬሽን እቲ ንፀቕጠሉ ዓውዲ ንፈልጦኹም ብዛዕባ ማርኬት፣ ቁጠባ፣ ኢኮኖሚ ኢና ማለት እዩ። ካልእ ኣይኮነን። ናብኡ ኢና ክንመፅእ። 2024 ከም ተፀበናዮም ዘበነ ሕፈሰ ሕፈስ እያ ነይራ። I hope ሓፊስኩም ክትኮኑ ተስፋ ይገብር። Yeah, I hope ሓፊስኩም ክትኮኑ ተስፋ ይገብር። እወ ዝበለፀት ዓመት ካብተን ዝበለፀ ዓመት ማለት እዩ። እታ the best year 2024 ተዓፅያ። Okay, 2025 ከ እንታይ ክትከውን እያ እውን ክንዛረብ ኢና ንእሽተይ። መጀመርያ 2024 እስኪ እንታይ ብኸመይ እያ ዝበለፀት ንዓ ንእሽተይ ኢቫሉዌት ክንገብራ ኢና። ብምቕፃል 2025 ከ ከመይ ክትከውን ትኽእል? ትፅቢትና ካብ 2024 ንላዕሊ እያ። ግን እስኪ ንእሽተይ በዚኣ ንእሽተይ መሰጋገሪ ሙዚቃ እስኪ ሓንሳብ። Let's get it with this. Enjoy. ወደም ባሎም ንዓድና ኢሉ። ስዋ ክዶ ተኣሊኹ ኣደዋይ መፅእ ኣለኹ። ስዋ ክዶ ተኣሊኹ ኣደይ መፅእ ኣለኹ። ኣታ ክመፁና ኢሎም ወደም ጓሎም ንገዛና ኢሎም። ደቂ ክመፁና ኢሎም ወደም ጓሎም ንዓድና ኢሎም። ስዋ ክዶ ተኣሊኹ ኣደዋይ መፅእ ኣለኹ። ስዋ ክዶ ተኣሊኹ ኣደይ መፅእ ኣለኹ። ኣታ ክመፁና ኢሎም ወደም ጓሎም ንገዛና ኢሎም። ደቂ ክመፁና ኢሎም ወደም ጓሎም ንዓድና ኢሎም። ስዋ ክዶ ተኣሊኹ ኣደዋይ መፅእ ኣለኹ። ስዋ ክዶ ተኣሊኹ ኣደይ መፅእ ኣለኹ። ኣታ ክመፁና ኢሎም ወደም ጓሎም ንገዛና ኢሎም። ደቂ ክመፁና ኢሎም ወደም ጓሎም ንዓድና ኢሎም። ስዋ ክዶ ተኣሊኹ ኣደዋይ መፅእ ኣለኹ። ስዋ ክዶ ተኣሊኹ ኣደይ መፅእ ኣለኹ። ሓድሽ ዓመት መፃወቲ። ኣታ ክመፁና ኢሎም ወደም ጓሎም ንገዛና ኢሎም። ደቂ ክመፁና ኢሎም ወደም ጓሎም ንዓድና ኢሎም። ስዋ ክዶ ተኣሊኹ ኣደዋይ መፅእ ኣለኹ። ሕሬ ገበዝ፣ I love it. All right, ነቶም ምስ ኣብ ኣደኹም ትኸድሉ ግዜ ይፍጠረልኩም። ነቶም ኮታስ ኣብ ኩሉ ኣብ ሽግርን ኣብ መከራን ዘለኹም ዓመተ 2025 ዘለና 2025 ወለድናን ስድራናን ንሪኦሉ ኣምላኽ ባዕሉ መሰረት ይፍጠረልና። ከምዚ ከማይ ከዓ ምስ ኣደኹም ዘለኹም ከዓ ስዋ ኣደኹም ተቋደሱ። Happy New Year, guys. This is from my mom. All right. Okay. Good. All right, let's go. So እንታይ ኢና ክንርኢ? 2025 ኣቲና ኢና። Already ሎማዓንቲ ቆፂርና ኣለና። ፅባሕ ሓደ ክንብል ኢና። ናይ ማርኬትና ይዛረብ ዘለኹ ኣይነ ሎማዓንቲ እቲ ሓደ ግን ፅባሕ ሓደ ክንብል ኢና። ርሑስ ሓድሽ ዓመት። Enjoy, enjoy. Okay. So በዚ ሓድሽ ዓመት እስኪ እንታይ እዩ ፕሮሚስ ትገብሩ ዘለኹም ቅድሚ ናብቲ ማርኬት ምእታውና? This is post ገይራ ነይራ ዓንተ ብፌስቡክ ኣሕዋት። No matter what. Okay, look this. ኩሉ ሻዕ ና ፐርሰናል ኣድቫይስ ትወስድና እንደሊና። በቃ ብዘየገድስ ንስኻ ብዘለካ ዓቕሚ ይዕበ ይንኣስ ይሕሰም ኮታስ time to start እዩ ኣሕዋት። Alright, time to start ክንብል ከለና ምጅማር ጥራሕ እዩ ነገራት ኣክሽን። ኢና ንብሎ። ሓበሻ ኤዱኬሽን ኩሉ ሻዕ ኣክሽን። እንድሕር ኣክሽን ዘይትብል ኮንካ ዋይ ኣብ ሓበሻ ኤዱኬሽን ግዜኻ ተጥፍእ ኣለኻ? ስለምንታይ ኢኻ ንስኻ ኮፍ ኢልካ ኣብዚ ትመሃር ዘለኻ? እኮ ተተማሂርካ ክትጅምር 100 ጀምር፣ 50 ጀምር፣ ዋላ 10 ቅርሺ ጀምር። ወረ ገሊአን ካምፓኒታት ንኣብነት ኣብዚ ናይ ስታክ ማርኬት ክንሪኦ ከለና ብዜሮ ክትጅምር ትኽእል ኢኻ። ባይ ሸር ቦናስ ሂባኻ ኣካውንት እንድሕር ከፊትካ ማለት እዩ። ስለዚ ስታርት ናው። ናብ ፐርሰናል ኣድቫይስ ኣሕዋት ከሪአኩም እየ። ከመይ ሓሊፈኩም ናይ 2024 ኢንቨስት ዘይገበርኩም ከመይ ሓሊፈኩም ከሪአኩም እየ። Then 2025 ከዓ መፅያ ኣላ። ኤገይን ንሳ እውን ክትሓልፍ እያ። 2023 ሓሊፋ፣ 24 ኣቲና፣ then 24 ሓሊፋ፣ 25 ንኣቱ ኣለና። So start now እብለና ኣሎ። Start where you are። ኣብ ዘለኻዮ ጀምር ጥራይ። ምክንያቱ ፕሮግረስ ከርኢ ኣለካ። Start progress, start with what you have። ብዘለካ ዓቕሚ ጀምር። ሲምፕል በቃ ስታርት። ሉክ ዲስ እዛ ቴማ እዚኣ ናይ 2025 ክትወስድዋ ደስ ይብለኒ። እንደገና ስታርት ስሞል፣ ስታርት ናው፣ ስታርት ስሞል። ዓብዪ እንድየ 10,000 ክህልወኒ ኣሎ፣ 5,000 ክህልወኒ ኣሎ፣ ደስ በለካ ክትምህር ከለካ 10,000 ወላ 50,000 ገለ እንዳበልካ። የስ ኣይ ዱ። ምክንያቱ ክትበፅሖ ከም ትኽእል ይኣምን እየ። እንተዘይጀሚርካ ብንእሽተይ፣ እንተዘይሓሊፍካዮ እቲ መሰናኽል፣ ኖ ኣብቲ 10፣ 20፣ 30፣ 100 ሚልዮን ንብሎ ዘለና ኣይክትበፅሕን ኢኻ። ከይሓልፈካ ንኸይድ ኣለና። ወዲ ሓወበይ ኣርክብ ጀሚርና ንኸይድ ኣለና ሕና። Telling you, we are moving forward. So እቲ ሓበሬታ ንህለኩም፣ እቲ ትምህርቲ ንህለኩም፣ ዋላ ምሳና ተማሂርኩም ፅቡቅ፣ ምሳና ኣይተኹምን ኣይተማሃርኩምን it doesn't matter። ኣብዚ ንምህሮ ዘለና ብምሉእ ብስነ ስርዓት እንድሕር ተማሂርኩም እውን እኹል እዩ። Start now, just now። በቃ ግዜ ዘይምጥፋእ። ኦ ከምዚ እንድያ ወሪደን እንድየን ወዲቓ እንድያ፣ እዚ ማርኬት ከምኡ እዩ። ናይ ማርኬት ኢና ክንዛረብ ማለት እዩ። Alright, start now. Alright, done with that. So okay, ቅድሚ ናብ ካልእ ምኻድና ብኸመይ ኢና መዐቀኒና ኣሕዋት? መዐቀኒና ንሕና ንዕቅኖ ናይ ማርኬት ብS&P ኢና፣ ብS&P ኢንደክስ ኢና ንዕቅን። ኢንደክስ ናይ S&P እንታይ ይመስል ኣሎ? ኦኬ፣ ብኸመይ ዓቐን ኣብዚ ኣለኩም ትርእዩ ኣለኹም። Okay, let me go with it. So index S&P፣ S&P ማለት ተን 503 ካምፓኒታት ወኒነን ዝኸዳ። Look this, 2024 ማርኬትና S&P 23.31 ኢንክሪዝ ገይራ። ዋው! Like wow, this is shush, this is wow. Look this ኣሕዋት፣ never expected። ምክንያቱ S&P ማዕሮ ንሕና ሬጉላር S&P ኢንደክስ እንታይ ኢና ንዛረብ? S&P እንድሕር ዓብያ 10%፣ 11% ኢና ንብሎ። 503 ይኾና ካምፓኒ፣ 506 ይኾና ካምፓኒ ኣብኣተን እንድሕር ተዋፊርካሲ ክሳብ ኣብ ዝሓለፈ ዓመት 2024 23.31% ኢንክሪዝ ምገበረ ናትካ ወፍሪ ይብልና ኣለና። ዓሚ 2023 ፅቡቅ ነይሩ ኢልና፣ 2024.23 ኢንክሪዝ ገይራ ኢልና። የስ፣ ተሓጒስና። ዓሚ እውን ዓሚ ከሲብና፣ ሎሚ ዓመት ከሲብና። 2022 ኔጌቲቭ 19 ነይሩ። እዚ ማርኬት እዩ። ኦኬ፣ ዋይ 2022 ኔጌቲቭ ነይሩ? Because of inflation ኣሕዋት። ኢንፍሌሽን ዝቕባበ ኣኸር ኤንድ ምስ በፅሐ፣ then ፌደራልስ ሬት ካት ምስ ጀመሩ፣ ምቆረፅ ክቆርፅና ምስ ጀመሩ፣ that is እቲ ሽሽ ነበረ ሙቭመንት ተቐይሩ ማለት እዩ። Then ሕጂ 2023 ኦልሬዲ ሙሉእ ዓመት ቆሪፆም፣ 2022 ቆሪፆም፣ 2023 ግን ኣዳፕት ገይርዎ ማርኬትና። 24 ከዓ ሙሉእ ቆሪፆም ኣዳፕት ገይርዎ ማርኬትና። ሕጂ ግን ቀይሮም። But this the best movement እዮም ዝኸዱ ዘለዉ ፌደራልስ ኣሕዋት። ኦልሬዲ ቆሪፆምልና እኮ 100 BP ወይ ከዓ 1% ካት ገይሮም ኣለዉ ሬት። This ሽሽ ሙቭመንት። Alright, 2025 እንታይ ትፅበ ንብል? እዚኣ ጥራሕ እኽልቲ እያ። ፌደራልስ ኦልሬዲ ካብ ዝነበርዎ ሽፍት ብምግባሮም ጥራሕ ዓብይ ብልጫ እዩ ኣሕዋት። Alright, ንቐፅል። S&P, look this, 2022 ዋይ ዳውን ኮይና ዝበልኩ ማለት እዩ። 2018 ዳውን ነይራ ኔጌቲቭ 6.24። ብምሉእ ሂስትሪ ተሪኢኹም ሉክ ዲስ ኣሕዋት፣ ሓደ ክልተ ዓመት ሃይ ሃይ፣ ኣብ ዝሓለፈ ንኣብነት ክልተ ሰለስተ ዓመት ሃይ፣ ሓደ ዓመት ኔጌቲቭ ይረክብ፣ ክልተ ሰለስተ ሓደ ኔጌቲቭ። ሉክ ዲስ ኦል እንተሪእና ብዘይካ ክሳብ 2002 ወይ ከዓ 2002 ክሳብ 2000 ዘሎ ዓመተ ምህረት ሰለስተ ዓመት ብኣድራጋ ኣድራጋ ጥራሕ፣ ሽዑ ግዜ በቃ ሕማቕ ዝነበረሉ ግዜ፣ ኣብዚ ግዜ ጥራሕ S&P ተበዲላ ማለት እዩ። ክንኡ ግን ካብ 2003 እንተሪኢኹሞ like one times of crash, market crash 2008, then 2011 ናን ኣይወሰኸትን፣ 2015 negative 0.3, then 2018 negative 6.24, 2022 almost negative 0.44። ካልእ ግን the best green. Look the market. This is how market works ኣሕዋት። ካብ 1928 የምፅአ ዘለኹ እዚ ኣሕዋት። So ሕጂ ኣብ ግዜ ፅቡቅ ኩነታት ኢና ዘለና። Maybe 2025 ሕራይ ድሓን ዋላ ሓንቲ ካብተን ኔጌቲቭ ትኾን እስኪ ንበለን። But ኣብ ማርኬት እንድሕር ኣቲኻ፣ እንድሕር ፈሊጥካ፣ እንድሕር ተማሂርካ፣ እንድሕር ከይድካ፣ then 2026, 2027, 2028 ከዓ it's gonna be nice ማለት እዩ። For sure it's gonna be nice, by the way, S&P፣ ምክንያቱ ትራምፕ is here. So ልክዕ እዚኡ how ማርኬት ዝሰርሕ። እዚ 503 ካምፓኒ ዘለዋ ማዕረ ክንዲዚ ኣብ ክገብራ ከለዋ እንድሕር ርኢና፣ this S&P መዐቀኒና ሪተርን እዩ። ንሕና S&P overall 10 11% ኢና ንኸይድ፣ 10 11% ኢና ንኸይድ። Alright, let me go with this some calculation ኣለኒ ድሓን። Alright, so don't miss the opportunity. እንተዘይጀሚርካ እዚ ኩሉ ዘሎ መኽሰብ ኣይትረኽቦን ኢኻ። Simple word፣ ካይጀመርካ መእተዊ ዝገበርናያ start now ትብል ጀመርና ኢላ። እንተዘይጀሚርካ እዚ ኩሉ መኽሰብ ኣይትረኽቦን ኢኻ። ኣርባዕተ ነጥቢ። በቃ ንክትረኽቦ ነዚ መኽሰብ እዚ ክጅምር ጥራሕ እዩ ዘለካ። ኮፍ ኢልካ ገዛኻ መቸም መኽሰብ ኣይመፅእን እዩ። So ኣብ ማርኬት እንድሕር ክትፅበ ኮፍ ኢልካ ኣለኻ ኮንካ፣ no፣ ክትፅበ ክትሕል ይሓልፈካ ጥራሕ እዩ ዘሎ። Okay, maybe 2023 ተፀቢኻ ነርካ ትኸውን፣ ኣይረኸብካን። 2025 ከዓ፣ sorry፣ 2024 ከዓ ተፀቢኻ ትኸውን፣ ኣይረኸብካን። Then 2025 ከዓ መፂ ኣሎ እሞ you have to in, you have to በቃ like start, simple word። ምክንያቱ ፐርሰናል ኣድቫይስ ተወስድና እንደልና። እዚ S&P ኢንዴክስ ንዛረቦ ዘለና ኣሕዋት እቲ ዝወሓሰን፣ let me go with this. I gotta make sure if I have sharing my, okay, I have Excel ትርኢ ትኾኑ ኢኹም። Let me fresh read. I gotta give it a minute. All right, yes. Okay. ንኣብነት ናይ 16 ዓመት ናብዚ ፈልየ ምፅአን ማለት እዩ ኣሕዋት። ናይ 16 ኣብዛ ኤክሰል እዚኣ ሰርሒና ኣለኹ። Okay, ካብ 2009 ክሳብ 2024 S&P almost 212.57 return ገይሩ ማለት እዩ። እዚ can I type in here? Okay, divided እንድሕር ጌርናዮ እዚ ንኣብነት እዚ almost like 12.22 ተመላሲ ገይሩ ዘሎ ማለት እዩ። Let's equal to friction. Alright. Alright, let me go with this one in here. Alright. Okay. Perfect. Let's go with it, guys. So ናብዚኣ ክነምፃ ኢና ኣብቲ ኣብና። Okay, divide ክንገብሮ ኢና። ንኣብነት what is this? እንታይ እዩ? Okay, sum ክንብል ኢና። Alright, then እዚ ዝተመቕሎ 16 ዓመት እየን እዚኣተን። ኣነን 16 ብፐርሰንተጅ ኢና ክንቅይረን ማለት እዩ። Then ዝረብሖ ብ100። So 13 ነጥቢ፣ my goodness, my goodness, my friend፣ 13.29 ሓሊፉና። ልክ ኣብዚ 16 ዓመት 13.29 rate of return ርኢና ማለት እዩ። ኣቨረጅ እንታይ፣ ስለምንታይ እዚ 13? ዋ ደስ በለ፣ 20 ገለን 20 ገለን እኳ ነርና። Yes፣ ኣብዚ ንኣብነት ርኢና ዳውን ኔጌቲቭ ኣሎ፣ እዚ ኔጌቲቭ ኣሎ፣ እዚ ኔጌቲቭ ኣሎ፣ እዚ ኔጌቲቭ ኣሎ ማለት እዩ። እዚ እኳ 0 0። So ኣቨረጅ ኢና ወሲድና። So 13.29 ወይ ከዓ 13.30 within 16 years ተመላሲ ረኺብና ካብ S&P። This is the most 503 companies ሒዛ ትኸይድ ካምፓኒ ማለት እዩ። So እዚ እንድሕር ናብ ማልቲፕላይ ጌርና ናብቲ ካልኩሌሽን ከድና ኣሕዋት፣ ከምቲ ኩልና ንፈልጦ ናብ ኢንቨስቲንግ ካልኩሌተር እንድሕር ከድና፣ look this, I just want to make sure ኣሕዋት ረኣየኩም ኣለኹ ድዩ? Yeah, investing calculator. I like 50K ክጅምር ኩሉ ሻዕ ደሊ ኣነ 50,000 ደሊ ማለት ን16 ዓመት ብአን ኬድካ ኣለኻ። Rate of return 13.30 ኣለካ። ንስኻ ነፊዕካ ሓሚቕካ 500 ቅርሺ ከዓ እንድሕር like ተወሳኺ ጌርካ ኣብ ወርሒ ንበሎ beginning of the month፣ እስኻ by now ሲ almost like this money ክህልወካ ምኽኣለ ማለት እዩ፣ 676። ስለምንታይ 16 ጌርካ? 2009 ዝመፀ ኩሉ ዓመት ናብ ASA ኣነ ገይረ። ኣነ ኣብ S&P እንተዝዋፍር ነይረ እዚ ዘለኹ ኣሕዋት፣ በዚ ውሑስ ዝበሃል ካምፓኒ፣ ናብ ፐርሰናል ኣድቫይስ እውን ኣይኮነን ኣብዚ at all፣ እንተዝኸይድ ነይረ ሲ ከባቢ 670,000 ወይ ከዓ 670 80,000 ሲ ምሃለወኒ ኣብ S&P። Yes, that's how it is. So S&P ከምዚ እንዳበለ እዩ ዝኸይድ ዘሎ። ኦኬ፣ ካልእ ኣግረሲቭ ስታክ ክትከዱ ትኽእሉ ኢኹም። ግሮውዝ ስታክ ኣሎ፣ ETF ኣሎ፣ ካልእ ኣነ ኣብኡ እውን ኣይከድኩን ዘለኹ። ሲምፕል ዝሓሸ ውሕስነት ዘለዎ ካምፓኒ ወይ ከዓ ኢንደክስ እየ ዝዛረብ ዘለኹ። ርኢኹማ እታ ተዓቂና ዘላ ማለት እዩ። Well, yeah, okay, how about another ስጋብ 20 ዓመት ተኸድና ኸበዝ እዚ ምንም ሲምፕል ወላ ሓንቲ ንስኻ ዘይትገብሮ ተኣሽሙ ኣይኮነን። Yes, 1.1 ሚሊዮን ምሃለወካ ማለት። Yes, this is how 1.1 ሚሊዮን ምሃለወካ። ደስ በለኒ። ንምንታይ ኢኻ ሎንግ ይርስ ትዛረብ ዘለኻ? Yes, I am. ምክንያቱ ሎንግ ይርስ ዝዛረበሉ ዘለኹ ምክንያት ኣሕዋት ናብዚኣ ክመልሰኩም እየ። ዓንተቦ እንታይ ኢለ ፖስት ገይረ ነይረ? ናብአን እየ ክመልስ ሕጂ። Why is this my, okay, yes. Look this. ኣሕዋት ርሑስ ሓድሽ ዓመት ኢለ፣ ኦኬ። ን10 ዓመት ስታክ ክትውንን ዘይትሓስብ እንተኾንካ ን10 ደቂቕ ክትውንን እውን ኣይትሕሰብ። Who said that? ወረን ባፈት። That's why ንሕና ኢንቨስትመንት ንሪኦ ኣሕዋት ኣቲኻ ወፂኻ ምውፃእ ምእታው ኣይኮነን። እዚ እንዳዓለቦኻ ኣይኮነን። ንስኻ ኣብ ስታክ ኢንቨስት እንድሕር ክትገብር ደሊኻ ወይ ከዓ ትሬደር ኣይኮንካ። ንስኻ ትሬደር ድሕር ኮንካ ካልእ ኣርእስቲ ኣሕዋት። እቶም ትሬድ ትገብሩ ፕሊዝ ምስ ሓበሻ ኤዱኬሽን በበይንና ኢና ዘለና። At least 10 years እንድሕር ትውንን ኮንካ ኢኻ ተመላሲ ትረኽበሉ ኢና ንብል ዘለና። So ን10 ዓመት ዘይትውንና እንድሕር ኮንካ ኣብ ስታክሲ እስኻ ሲ don't even think ን 10 minute ይብለካ ኣሎ ወረን ባፈት። He's a billionaire guy. So that's how mark stock. ምክንያቱ ንምንታይ እዚ ን10 ዓመት ዘይትውንን እንድሕር ኮንካ 10 ደቂቕ ኣይትሕሰብ ማለት? Up and down ኣሎ ስታክ ቮላቲሊቲ። በቃ ኣፕ ይኸይድ ዳውን ይኸይድ፣ ኣፕ ይኸይድ ዳውን ይኸይድ። ኣብነት ከም ወይ ዝረኣናይ S&P about 24% ሪተርን ገይሩ፣ ኢንቪድያ about 178.78 ሪተርን ገይሩ ኣሎ ኣብ 2024። And then ተስላ ከባቢ 62.56 ሪተርን ገይራ ኣብዚ 2024። ኣፕል 34.90፣ ሜታ 69.08፣ ኣማዞን 46.33፣ ፓላንተር almost 356.15፣ ማይክሮ ስትራተጂ 322.8 ወዘተ ወዘተ ወዘተ። ገሊአን ከዓ ዳውን ዝኾነ ኣለዋ ማለት እዩ። So ንስኻ እትውንኖ ካምፓኒ መጀመርያ ካብዘን ዓበይቲ ካምፓኒ ንላዕሊ ክትከውን የብልካን። As traders, as ጀመርቲ ኣብ ክላስ ንምህራ እዚኣ ክነግረኩም ኣሕዋት። ንሕና ኣብ ክላስ ክትመሃሩ እንድሕር ኮንኩም፣ ክትፈልጡ እንድሕር ደሊኹም ወይ ከዓ ክትጅምሩ እንድሕር ደሊኹም በዚአን ክትጅምሩ ኣለኹም እየ ኣነ ዝብል ኣነ። ምክንያቱ እዘን ናይ ትሪሊየንስ ኦፍ ትሪሊየንስ ካምፓኒታት በዚአን እንድሕር ጀሚርካ ኣብዚአን ዘይትዕወተሉ ምክንያት የለን። That's it. Simple. Apple, Nvidia, Microsoft, Alphabet, Google, Amazon, I don't know about Saudi, Meta, Tesla. ኣብዚአን እንድሕር ተዋፊርካ ፖርቶፊሊዮኻ እንድሕር ኣብዚአን ኮይኑ then እንተነፊዕካ ካብአን ከዓ like Q ኢንደክስ እንድሕር ወሲድካሉ ንስኻ ዘይትዕወተሉ ምክንያት ምንም የለን። ናይ ኩለን እንድሕር ርኢና one by one year to year, year to year ተሪእና ኣፕል ከምታ ዝረኣኹማ ኣፕል ስታክ look this ናይዛ ዓመት እዚኣ ክንርኢ ኢና 1 year 34.9 ተመላሲ ገይራ። ኦኬ ቀፅል ብሙሉአን። ኦኬ ሜታ ስታክ ብሙሉአን ናይዛ ዓመት እዚኣ 1 year 69 ተመላሲ ዳብል። እዚ ኣበይ ኢኻ ተእትዎ? ኣብዚ ኢኻ ተእትዎ። Let's say 1 year, 1 year ክንገብሮ ንኽእል ኢና ኣብዚአን ክሳብ ዘዛረብና ማለት እዩ። Alright ሜታ ርኢና 69.08 ኣለካ ማለት እዩ። Forget about ምውሳኽ ኣዲሽን ገለ መለ ኣብዚ like end ንስኻ 50,000 እንተተዋፍር ነርካ ኣብ ሜታ you could have by now 84,000፣ 34,000 ሲ lose ጌርካ ማለት እዩ። How do I know ሜታ good? ሜታ is one of the top company ኢና ንዛረብ ዘለና ኣሕዋት። We are not ንሕሱ ይኮና ዘለና፣ ካብተን ዝለዓላ ካምፓኒ። How about ኣፕል? 34% return ገይራ። Yeah፣ 34 ተወላ ስም ሃለወካ። How about ካልእ ንኸይድ፣ ኢንቪድያ። ኣወላ ኢንቪድያ ከዓ ሚእትን ገለን ተወሳኺ ምሃለወካ። ምክንያቱ ኮፍ እንተኢልካ ኣብ ባንኪ ኮፍ እንተኢሉ ግን ምንም 1 year ኢንቪድያ 178.78። Okay, go ahead that investing calculator, my friend. Simple term, but that's what we are saying. 178.78። Alright, look this, you could have by now 89,000 ወይ ከዓ 139 ምኾነ እቲ 50,000ካ። 50,000 20,000 ዘይብሉ ሰብ የለን። ኣብ US ክታብ ትቕመጥ ኣለኻ። እዚ ዘይብልካ እንድሕር ኮይኑ እሞ ከዓ you guys, you are behind። ስድራ እንድዮም፣ ኣሕዋት እንድዮም፣ ፋሚሊ እንድዮም። Yes፣ ይርዳኣና እዩ። ንኩልና ኣለውና። ኩሉ ብኡ እዩ ዝሓልፍ ኣሕዋት። በቃ እዚ excuse እዚ ንግደፎ። Double ስራሕ ስራሕ፣ day and night ስራሕ። እዚ at least buy down ንገዛኻ ዳኻ ትገብሮ ወላ ካልእ ካልእ ድኻ ፕላን ክትህሉ ኣለካ። ብውሕድ 40,000 50,000 እንተዘይብልካ ኮይኑ። So all ኣብተን S&P ጥራይ ክኸይድ ይኽእል። Yes፣ S&P እውን ጥራይ ክትከይድ ትኽእል ኢኻ። Plan is for a long term. Don't be short. ሾርት ኣይትኹን ጥራይ እስኻ። So ብሙሉአን then biggest market cap ዘለዋ እንድሕር ከድና that's it። ማይክሮ MICR፣ ዋላ ማይክሮ እንድሕር ከድካ that should be, it should be the best። ኩለን ማይክሮሶፍት stock 1 year, let's go, 13.68። It's not a lot ማለት ብዙሕ ኣይኮነን። S&P is the highest ግን it's not a lot ማለት ሕማቅ ኣይኮነን ማለት እየ። So hey, ተስላ, my best ever stock. I'm like all in Tesla now ኣሕዋት። Yes, Tesla 1 year 62.56። Do you expect Tesla next year? It's gonna be more than that next year, by the way. Tesla is መትሓዚ ዘይርከባ ካብ ሕጂ ካምፓኒ እያ ፍተውፅልኡ ማለት እዩ። So እዚኣ ንብለን ፀናሕና እዚአን ኩለን። Okay, how about ፓላንታየር? ስለምንታይ ፓላንታየር ከምኡ ኮይና? Yeah, one of the growth stock from tech, ፓላንታየር። My goodness, this stock ኩለን ከዓ ኣብ ናዝዳክ ብዛዕባ ቴክኖሎጂ ካምፓኒ እዛረብ ዘለኹ ኣሕዋት። 1 year ክንደይ ተመላሲ ገይራ? 356.15፣ 356። ኣብ ፓላንቴር እንተተዋፍር ነርካ ንኣብነት ማለት 356 ኣሕዋት እሱ ስለ ዝበልና ሕጂ ፓላንቴር ከምኡ ትኸይድ ማለት you will have it like almost 178፣ 228,000 ኣብ ዓመት። ከምኡ ትኸይድ ማለት ኣይኮነን። ሕጂ ክትቅየር እያ for sure። ዋላ ኤንቪድያ እውን ከምኡ ትኸይድ ማለት ኣይኮነን፣ ክትቅየር ትኽእል እያ። Maybe ሕጂ ናበይ እዩ ጠመተኻ እንድሕር ኢልና ና personal advice ናይ ተስላ ዓብይ ነገር ኢና ንፅበ ማለት እዩ። So this is how technically market works. So ናብዚኣ ክመልሰኩም፣ ን10 ዓመት ዘይትውንና እንድሕር ኮንካ ን10 ደቂቕ እውን ኣይትሕሰበላ። ምክንያቱ ኩሉ ሻዕ እንታይ ኣሎ ኣሕዋት? Up down, up down, up down, up down። እዚ ክንፅበዮ ክንክእል ኣለና። This is how market works. ርኢና ዶ ኣብዚ 2024 S&P 23፣ 2022 negative 19፣ እነን 2018 negative 6.24። What we can do ኣብ ከምዚ when you see negative፣ ሕጂ ተስላ ንኣብነት ተስላ፣ because ተስላ ኣብዚ በፂሓ ኣላ። Alright፣ 400 ኣላ ሎማዓንቲ፣ ፅባሕ ናይ ካልእ ኣለኒ። If I see ተስላ ናብ 300 ተወሪዳ ኣነ ከበሮ ሓምሓም ጥራሕ እየ ዝሃርም ኣሕዋት። Why? ምክንያቱ I want to add more shares, my friend. Simple. ሓንቲ ካምፓኒ እንድሕር ናብ ዝተወረዳልያ ኮይና ንስኻ በቃ ከበሮ ጥራሕ ኢኻ ትሃርም ዘለካ። ምክንያቱ you can add more, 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 more share። ያታይና ኣላ at least ናይ long term investor እንድሕር ኮንካ እዛረብ ዘለኹ ኣነ። እቲ ውልካ ኣብ ዓመት ትወፅእ እንድሕር ኮንካ you just, you done። ንኣብነት እዚኣ ክነግረኩም፣ I hope share ኣለኹ በስም። Let me see። ስዋ ኢልኩም ኮ ስዋ ኣምፂኹምና። Alright, dollar cost average ንኣብነት ኣብዚኣ yeah ወርሒ 8፣ ወርሒ 9፣ ወርሒ 10፣ ወርሒ 11 ከባቢ 100 ሸር ተገዚአን ንኣብነት ንበልና፣ መምሃሪ ጥቀመሉ ኢና ኣሕዋት። እዚአን ነቲ መጀመርያ 35 ሸር ገዚኡ ብ300 ቅርሺ 10,000 cost ገይርዎ፣ 33 ሸር ብ400 ከባቢ 12,000፣ then 20,000 ብ400 ከባቢ 8,000፣ 12 ሸር ብ420 5,000። ጠቕላላ 100 ሸር ገዚኡ ሰብ እዚ ንበሎ። ናቱ ኣቨረጅ ዶላር ኣቨረጅ ፕራይስ ናቱ ናይ ሓንቲ ሸር ዝገዚእዋ ዘሎ 367.40 እዩ። ካረንት ፕራይስ ንበላ ናይዛ ካምፓኒ እዚኣ ለሰይ ተስላ ኢና ኣብነት ወሲድና ዘለና 462 ነይራ፣ 488 በፂሓ ነይራ ነጥቢ 25። So ኣቨሬጅ ፕራይስ ነዚ እዩ ኣንሪላይዝድ ጌን ገይርዎ ዘሎ። ሕጂ ካይሸጠሲ መክሰብ ዘይትብሎ ማለት እዩ። ኣንሪላይዝድ ጌን ማለት እዩ 9485። How about Tesla? What do you expected next year? I personally expected less than 625፣ ልዕሊ 625 ይፅበና ዓመታ end of 2025። ብሰብ እዚ ናብ 25,760 ይኸውን ፕሮፊት ክገብር ምኻለ። How about እሱ ካይበፅሐት ሕጂ ተስላ ኣብዚ ረኣይነ ናብ 350 እንተተመሊሳ፣ I know ኔጌቲቭ ክትርኢ ኢኹም ኣብዚ። ያ ኔጌቲቭ 1700 ኣሎ ሰብ እዚ። What opportunity ረኺቡ? ምክንያቱ ስታዲ ገይርዋ ኣሎ። ተስላ ነዊሕ ዕድመ ዘለዋ ካምፓኒ እያ። ናታ ፋንዳሜንታል ኣፅኒዑ ኣሎ፣ ናታ ኩሉ ባክግራውንድ ፈሊጡ ኣሎ። Then ኔጌቲቭ ርእዩ፣ wow፣ ኣይ ኦፐን ገንዘብ ኣለዎ። ኦራይት፣ ተስላ ኦኬ፣ ወርሒ ዕለት 1 ወርሒ ዕለት 15 ንበሎ፣ 25 ንበሎ። Then he has money፣ 100 ሸር ገዚኡ ብክንደይ? ብ350። ኣብዚኣ ራእይዋ እታ ናቱ ዶላር ኮስት ኣቨሬጅ ከመይ ጌራ ከም ትቕየርን እንደገና ካረንት ፕራይስ ኩሉ ነገሩ ከመይ ገይሩ ከም ዝቕየር ሰብዚ። Look this፣ ኣብዚ ናምበር ኦፍ ሸር ናቱ፣ look this ኣሕዋት፣ 200 ሸር ገይርዎ፣ 200 ሸር ገይርዎ። ኦልሞስት 35,000 ኮስት ገይራቶ ነዚኣ ማለት እዩ። ኦኬ፣ ናምበር ኦፍ ሸሩ ዓብዪ ኣሎ። ኣቨሬጅ ፕራይሱ ከዓ 358 ኣሎ፣ ምክንያቱ ኣጉዲላትሉ ብሕሳር ስለ ዝረኸባ። እንደገና ኣናዘር ረኺቡ ንበሎ ዕድል 01 25 and then 25 ንበሎ። እንደገና ነፊዑ ሰብ እዚ ኤክስትራ ገንዘብ ኣለዎ፣ 50 ሸር ከዓ ገዚኡ ኮይኑ ከዓ maybe ናብ 300 ገፁ ረኺቡ ተስላ ረኺብዋ ንበሎ። Look this, how it changes። ናምበር ኦፍ ሸር ክውስኺ፣ ኣቨሬጅ ፕራይሱ ከዓ፣ my goodness, look this። ቶታል ሸር ናቱ 250 በፂሑ ኣሎ። ኣቨሬጅ ፕራይሱ ከዓ 346 ኮይኑ ኣሎ። ኦኬ፣ እንታይ ኢና ንፅበ ዘለና ሽዑ? ኦኬ፣ ደስ በለ እሞ what do you think? Yes, Tesla is gonna be hit the world no matter what። ምክንያቱ ኣሽሓት ትበፅሕ ትኽእል እያ፣ ክትበፅሕ እውን ትኽእል እያ ዘይኮነ ማለት እዩ። ድሓን ናይ በይና ናይ ተስላ ብዛዕባ እውን ስለ ዘለና ክንዛረብ ንሓደ መዓልቲ። Maybe 2026 ተስላ like 1500 ንሓንቲ ሸር ክትበፅሕ እያ። This is ግምተይ። Yes፣ ሮቦታክስ እንድሕር መፅዩ፣ look his money how ክትገንቢ። He will have his unrealized gain is almost 300,000። ምክንያቱ ናቱ ዶላር ኮስት ኣቨሬጅ ረእይዋ፣ 346 ንሓንቲ ገዚኡ ኣሎ ንሓንቲ ሸር። እሱ ንዑ 360 380 ነበረ። ብሕሱር ስለ ዝረኸበ ኣብዘን ክልተ መዓልቲ ስለ ዝገዝአ፣ then ናቱ ዶላር ኮስት ኣቨሬጅ ኣውሪዳ ሃሉ ነዚኣ፣ then ናቱ እቲ ኣንሪላይዝድ ጌን ሃይ ይኸይድ። ስቲል ካብ 1500 ናብ 300 ኣይትፅበያን ኢኻ if there is something break ማለት እዩ። ሁለቲኖ ካ ብሬክ እንድሕር ኮይኑ ካ። Then ኪንኡ ግን this guy is so lucky፣ ምክንያቱ ክትሓስር ኮላ ዕዳጋ መእተዊ ረኺቡሎ ኢና ንዛረብ ዘለና። ሕጂ 400 በፂሓ ገንዘብ ኣለካ፣ ብሕርልፊ ናትካ ዶላር ኮስት ኣቨሬጅካ ልዕሊ 400 ተነይሩ እንድሕር ሞር ገዚእካ ሕጂ ነቲ ዘለካ ፕራይስ ከተውርዶ ትኽእል ኢኻ። ምክንያቱ ንፅበ ኢና ዘለና ካብዚ ንላዕሊ ክትመፅእ ተስፋ ኣለና። ኦፍ ኮርስ ማለት ተስላ ጥራሕ ዝብል ዘለኹ ኣነ like ሲምፕል ንዓ ኣብነት ስለ ዝጠቀምኩ እየ። ዋል ኢኮኖሚስት እንታይ እዮም ፅበዩ ዘለዉ? Like 2030 ናበይ እዮም ፅበይዋ ዘለዉ? Like 7000 ኣከባቢ ይፅበዩ ኣለዉ። Let's go 7000፣ 1.6 ሚሊዮን ኣንሪላይዝድ ጌን ገብር። እዘን 250 ሸር ናቱሲ ናብዚ ከብፅሐ ኢና ንደና ኣኮርዲንግ ኢኮኖሚስት ኣናሊስት ዝዛረብዎ ዘለዉ። Are they lying? Maybe 2030 ዝብልዎ ዘለዉ 2000 ማለት 31 32 ክኸውን ይኽእል እዩ። It doesn't matter. So still this guy 250,000 እንድሕር ሒዙ he's a millionaire with Tesla. What? Yes sir. How did ኣብ 5 ዓመት 6 ዓመት ኢና ንዛረብ ዘለና ንሕና። Within 5 6 years ሚሊዮነር። ኣብ ሂወትካ ኣብ ዕድመኻ ርኢኻዮ ዘይትፈልጥ ገንዘብ ክንደይ ኢኻ እስኻ ኣቲኻ? 86,000 ኢኻ ኣቲኻ። ኦልሞስት በዘን 86,000 ሲ you will have almost like about 1.7 million ክህልወካ እዩ። Believe me or not, yes, this can be happen. እዚ happen ክኸውን not personal advice ክኸውን ግን መጀመርያ FSD ዝመፅእ ዘሎ next year ኣብዚ ዓመት እዚ ጀሚሩ ዘሎ ክሪኦ ኣለና። ሃው ዕውት እዩ። ካልኣይ ትራምፕ ብሕጊ እቲ deregulation ዝብለና ዘሎ ኸ ናይ ብሓቂ ከፍቅደላ ድዩ ንተስላ? ክልተ፣ እቲ FSD ኸ ብዘይ ሓደ ሸግር ይኸይድ ድዩ? ሰለስተ፣ ኢላን ማስክ ከምዚ ናይ government ዝገብሮ ዘሎ more focus ኣብቲ ዝገብሮ ዘሎ ካምፓኒ ይቐፅል ድዩ? ኣርባዕተ፣ ካልእ ምንም downside ዝገብራ ንተስላ ዋላ ሓደ የለን። It's gonna be number one AI company. ተስላ በዚ ሕጂ በዚ ናይ መኪና ይትዓቅሙ ኣሕዋት please። This is ሕጂ ናይ መኪና ናይ መካይና ትሸይጥ ዘላ። We are expected robots autonomous. The robot ምስ መጻ እሞ ካልእ ክኸውን እዩ ማለት እዩ። Okay፣ ኣብ ከለኹ finish ገብራ ናይ ተስላ። ተስላ ጽባሕ እንታይ እንጽበ? Alright. Tomorrow, Q4, Tesla delivery. Like the So ጽባሕ ናይ ተስላ delivery ንጽበ ዘለና ኢና ናይ Q4። What does that mean? Q4 ማለት ደስ በለ። Q4 ናይ ተስላ delivery ክንብል ከለና ኣሕዋት look this economist especially, no, let me back with other sources. I hope this works, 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 work. I need the number 506. What is it? 506? Can you read? Yes, I got it. All right. So, ጽባሕ ናይ ንግሆ ቅድሚ ማርኬት ምኽፋቱ ናይ ተስላ delivery ኣለና። Delivery ክብል ከለኹ ኣሕዋት መካይን ኣብ Q4 ተሸጣ ክንደይ ይኾና መካይን? Economist Wall Street እዚ ከባቢ 506,000 መካይን ከም ክሽየጣ ተስፋ ትጽቢት ኣሎ። 506,000 ሲ deliver 506 ጠቕላላ ናብ 2020 ኣብ 2020 ናይ ዓመት ሙሉእ ዝተሸጣ መኪና እየን። Even more than that. ኣብ ሕጂ ኣብ ሓንቲ Q quarters ኣብ ሓንቲ ኣብ መሸጣ ነውዕለን ዘለና እየን። ጠቕላላ ናይ 2024 almost 1.8 million ይኾና መካይን ክመጻ ተስፋ ኣለና። Okay፣ እዚ Q4 እዚ ኢኮኖሚስት ዝጽበይዎ ዘሎ 506፣ ዎል ስትሪት ዝጽበይዎ ዘሎ 506፣ እዚ miss እንድሕር ጌርና ጽባሕ ናይ ንግሆ ተስላ ካብ ዘለቶ ንታሕቲ down ክትሪእዋ ትኽእሉ ኢኹም። 400 ናብ 385 ገጻ ናብኡታት ትወርድ ትኽእል እያ። እዚ 506 መካይን ምሻጥ ዘሎ ከምቶም ካልእ ኢኮኖሚስት target ዝገብሮ ዘለዉ 514፣ 515,000 ኣከባቢ እንድሕር ዝጽበይዎ ኣልዮም ልዕሊኡ እንድሕር መጽያ ከዓ ንሃብለት like this one 515 ልዕሉ ካብ ትጽቢቶም ሲ ካብቲ 506 ንላዕሊ እንድሕር መጽያ ከዓ ተስላ 440፣ 450 ክንሪኣ ንኽእል ኢና። What? Yes, that's how it is. So ጽባሕ very key ናይ ተስላ deliver ኣለና። Very important. ማርኬትና ጽባሕ ብተስላ በዚኣ ክትከይድ። ንሕና deliver ና ኢኮኖሚስት ጽበይዎ ዘለዉ 506 እንተዘይሃሪምና ካብኡ ንታሕቲ እንድሕር ኬድና ተስላ price ና down ክንሪኣ ኢና። ንሱን ካብኡ ንላዕሊ እንተሪእና ግን ተስላ price ና high ክንርኢ ኢና። Then ሽዑ open eyes for coming. እንታይ ኢልና ኤሎን ማስክ ኣብ 2025 ካብ 20 ክሳብ 30% growth ከም ዝገብር እዩ ነጊርና። ናቱ ናይ መካይን sale ጥራሕ። Then ካብ መፋርቕ 2025 ከዓ robotaxi ከም ዝመጽእ ነጊርና። ሕራይ ካልእ ኣብ ካሊፎርኒያ and ቴክሳስ ዋ ካልእ FSD already version 13.4.13.42 test ዝገብሩ ኣለዉ። Finalize ክንሪኣ ኢና። ካልእ ትራምፕ deregulation እንተርኢና ከዓ ኣብ ኮሎራዶ ከይተረፈ ክትመጽእ ማለት እዩ። ኣብ ኣርባዕተ states ክረአ እዩ። What do you expect Tesla next year then? በዚ ኩሉ ንብሎ ዘለና 700 at the end of the year 2025. Maybe እዚ delay ክኸውን ከሎ፣ yeah, delay ክኸውን ይኽእል እዩ ናብ 2026። Yes. So እሞ ክንሪኣ maybe ና 400፣ 400፣ 500 ወዲእና ክንከይድ ንኽእል ኢና 2024 as long as እቲ ናይ deregulation ወይ ከዓ እቶም robotaxi እንተዘይመፅአን ማለት እዩ። ናብ 2026 ተሰጋጊሩ ንዓመታ ኣብዚ ዓመት እዚ did I say ንዓመታ ሕጂ maybe ዘይክንሪኣ ንኽእል ኢና ተስላ movement። ናይ ተስላ ዘይምርኣይና movement ግን ንሕና እንድሕር ኢኮኖሚና ቁጠባና ኩሉ ደሓን እንድሕር ምዃኑ ኣረጋጊፅና ኢንቨስት ዘይጌርና እንታይ ንኸስር? ኢንቨስት ዘይጌርካ ከዓ like simply about 24 25% ሉዝ ትገብር ኣለኻ your money. What? ደስ በለ ብኩሉ እኮ ተኣሲርና። Yes. እንታይ ደኣ ብኩሉ ንኸይትእሰር you gotta start small, not personal advice. Open the account, then start small. ዓቕምኻ። ኦኬ፣ ክትከስር ትኽእል ኢኻ፣ ዘይክትከስር ትኽእል ኢኻ። ግን ሎንግ ናትካ ተርም እንታይ እዩ? ሃባር S&P እንድሕር ከይድካ ዘይክትከስር ትኽእል ኢኻ። ሜይቢ ከዓ ክትከስር ትኽእል ኢኻ። 2025 ምኽሳር ማለት as long as እንተዘይሸጥካዮ፣ ሕዘኒ፣ as long as እንተዘይሸጥካዮ፣ ካብ ማርኬት እንተዘይወፂኻ። Look this ኣሕዋት፣ look ንኣብነት years and years ብዛዕባ 16 ቅርሺ like S&P ንብሎ ዘለና ስራዮ 120 100 ገለን ቅርሺ ነይሩ ንሓንቲ ሸር ንበሎ። እዚ ብዛዕባ ክንደይ ኢና ንዛረብ ዘለና? ኣሽሓት፣ 600፣ 700፣ like 6000 በፂሓ ነይራ። Always ፕራይስ ናይ ነገራት እንዳወሰኸ እዩ ዝውስኽ። ወዲ ሓወቦይ፣ ነገራት እንዳወሰኸ እዩ ዝውስኽ ፕራይስ። Index S&P 2024 the highest 6090 በፂሓ ነይራ። Alright, 5881.3 ክሎዝ ገይራ። እንተተመሊስና ክንደይ እያ ነይራ? Like 1996 620 ነይራ። ዋላ ካብ ትርዳእና እስኪ ንኺዶ ከም ወይ ዝበልና 2009 ኣነ ወሲደ ኣብኡ ዝመፃ ኩሉ ማለት እዩ 931 ቅርሺ ነይራ። ከባቢ 5000 ወሲኻ ኣለኻ። ናይ ግድን እዩ ፕራይስ ክውስኽ። Maybe 2025 ረሰሽን ተጋጢሙ፣ ውዳቕ ማርኬት ተጋጢሙ ዘይክትውስኽ ትኽእል እያ። ግን ንኔክስት ይር 2026 ካብኡ ንላዕሊ እዩ ፍቶ ፅላዕ። ስቲ ኦፖርቹኒቲ ከምኡ እዩ። ኣብ ባንክኻ ኮፍ ኢሉ ግን እቲ ገንዘብ ግን ዋላ ሓደ ኣይፈርን ዘሎ my friend. So ሕጂ እውን ኣይሰማዕናን ኣይፈለጥናን ኣይተምሃርናን ካይ ንብል። This is how. I'm not like focus ናብ ተስላ ኪዱ ጥራሕ ኣይኮንኩን ዘለኹ ኣነ፣ ወይ ከዓ ኢንቨስት ግበሩ ኣይኮንኩን ዘለኹ። Learn the market፣ ፍለጥዎ ነቲ ማርኬት፣ ቁጠባ ከምኡ እዩ ዝኸይድ። ቴስላ እኮ ክንስእና ንኽእል ንዓመታ ዘይክትህሉ ትኽእል። So ኢንደክስ ግን ኣሎ፣ ኣብዚ ነዋፍር ናይ ገንዘብ ግን ኣሎ። Alright, so good luck for tomorrow. ተስላ overnight open ኮይኑ ኣሎ for sure market. Look this how 408፣ 401 እያ፣ 403 ነይራ። ምክንያቱ ናይ ደሊቨሪ ትፅበላ ሕጂ it's gonna be 440፣ 450 ክንሪኣ ኢና overnight። ታሕቲ እዩ ነይሩ ክዓፅ ከሎ ትማሊ ኣብዚ ከባቢ ነይሩ፣ 402 እዩ ነይሩ። ሕጂ ግን like it added, it keep going, even 1.6 ከማን በፂሓ ነይራ፣ 1.6% increase ገይሩ። It's gonna be go። እዚ ክብል ከለኹ ግን ፅባሕ እንድሕር ግድ ደሊቨር ረኺብና ኢና፣ ፅባሕ ደሊቨርና 500 6000 ኣከባቢ ተዘይመፁ፣ ካብኡ ንታሕቲ ተመፂኡ maybe 385 ክንሪኣ ንኽእል ኢና ተስላ። ናብ 300 ክትከይድ ትደሎ? Yes፣ ኣየ ኣሰየ። ምክንያቱ ናተይ ዶላር ኮስት ኣቨሬጅ like 200 by the way፣ 200 ገለን 260 ገለ እዩ ዘለኒ። I have big shares, my friend. I have beautiful shares። እኹል ንዓይ ዝኾን ማለት እዩ። ናብቱ ዘላቶ ሸር ዋላ ናብኡ ተተመለሰት ሕጂ I can add more። ሞር ጥራሕ ኣነ ሸር ክገዝእ ዝኽእል፣ ምክንያቱ ናበይና ከይድና? More share, more share, more share, more share። ኣብዚአን ከመይ ጌርካ ኣብዚ ሞር ሸር ትገብር እዩ። That's my ናተይ ታርጌት ንሱ እዩ ኣብ ሰዓት እዚ። ምክንያቱ ዶላር ኮስት ኣቨሬጅካ ኣባውት ትሕት ክብለልካ፣ ዋጋ ክሓስረልካ መእተዊ ሕጂ እኮ እዮም ዘለና። ገዛ ክትገዝእ ይብለካ ሰብ፣ ሓሲራ ዶ? ሓሲራ እኳ ክትገዝእ ዘለካ ምስ ሓሰረት፣ ምክንያቱ ኦቨርናይት ገዛ ከም ዝኸብር ትፈልጥ ኣለኻ። ናይ ግድን ነገራት ዝኸብር። ስለዚ መእተዊ እንድሕር ረኺብካ ኢኻ ክትኣቱ ዘለካ። ሕዙኒ በቃ መእተዊ ተረኺብካ ኢኻ ክትኣቱ ዘለካ። ትማሊ ካልኩሌት ጌርና እንታይ ኢና ንገብር? ረንት ድና ካልኩሌት ገበርና? ያ፣ ረንቾ። ኦኬ። House rent in Denver in 2000. Nah, I was like 2010. 2%. Okay. Look this. Okay. Any price, ምክንያቱ any price, okay, ሸር ክገብራ ስለ ዘለ look this ኣሕዋት፣ like house rent 2010 ክሳብ 2019 ናይ ሂባሃኒ 2% ሓቲተያ። Anyway ኣምፃትለይ ኣላ ድሓን 43% ገዛ ክራይ almost 800፣ almost 900 ነይሩ 2010። ሕጂ እንድሕር ርኢና ግን 1600 እዩ። እንታይ ማለት እዩ? ሕጂ ተሪእና ከዓ ሎሚ ዓመት 2023 ተሪእና ከዓ 1737 እዩ። ራዮ ካብ 2010 ክሳብ ሕጂ ዘሎ ልዕሊ ዳብል ወሲኹ። ምክንያቱ anything እዚኣ ክትሕዝኒ፣ ፕራይስ እንዳወሰኸ እዩ ዝውስኽ፣ እንዳወሰኸ እዩ። ፌደራል ከምኡ ይደሊ፣ ጋቨርንመንት ከምኡ እዮም ደሊ። ንታሕቲ ክኸይድ ኣይክእልን። ንታሕቲ እንድሕር ትኸይድ ፕራይስ ርኢኹም እታ ካምፓኒ ኦቨርኦል ትጠፍእ እንተልያ ጥራሕ። So that's what we do. I don't know what we are expected. እንታይ ኢና ንፅበ ዘለና? ኢንቨስት ዘይምግባርና እንታይ እዩ ዝሕዘና ዘሎ? እዚ ናህና ሓላፍነት ክህልዎ ይኽእል እዩ። Nobody ask you like millions of millions, thousands of, like, you know, thousands. Go ahead and start with small. If FSD and then Trump deregulation ማለት ሰላም እንተገይሩ ተስላ ኣብ 400 500 ክትሪእዋ ንኽእል ኢና ኣሕዋት። Never, never expected. ምክንያቱ it's completely ናብ ናይ AI ካምፓኒ፣ በቃ ናይ ሮቦትስ ካምፓኒ፣ ኣውቶኖምስ ኢና ንዛረብ ዘለና። ብዛዕባ መኪና ምሻጥ ኣይኮና ንዛረብ ዘለና። ብዛዕባ ኢነርጂን ብዛዕባ ኣውቶኖምስ ኢና ክንዛረብ። ተስላ ኣነ ብኸምኡ ኣሚነ ኢንቨስት ዝገብር። ኣምና በዚ ዘላቶ መኪና ኣይኮንኩን። Like I'm looking Tesla is for energy ናታ ብጣዕሚ ፅቡቅ እዩ። እንደገና ኮልታይ ሮቦትስ and autonomous ማለት እዩ። That's what I do. Please focus to own good shares, whatever ኣብ ዝኣመንኩምሉን። Always, this is what I recommend, not personal advice. ኣነ ካብዚአን ኣብዚአን ኢንቨስት ዝገብር ካብዚ ቁፅሪ 8 ንላዕሊ፣ except this ኣብዚአን ዕንክለል ዝብል ኣፕል፣ ኢንቪድያ፣ ማይክሮሶፍት ብዙሕ ኣይኮንኩን by the way። ኣፕል፣ ኢንቪድያ and then Google for sure, Meta, Tesla, Amazon. That's all. QQ ኣብ ናይ ኢንዴክስ ከዓ I like QQ. I like this company ምክንያቱ as ናይዛ QQ ከምታ ኩልና ንፈልጣ ናይ ናዝዳክ እያ ማለት እዩ። 1 year return QQ ራዮ 26.99. This is good. And then SPY stock ከዓ as 500 ማለት እዩ። 1 year almost 26 24፣ like the same ክሎ ዝገብር ኣሎ። So 24 25 ተመላሲ እንድሕር ዝገብር ኮይኑ yearly ሓደ ካምፓኒ፣ like እዚ ሲ ዋላ ናይ 10 ዓመት እንድሕር ከድካ ብጣዕሚ 23 ዋላ እንተኢልናዮ ንስኻ ተነፊዕካ 500 እንድሕር ወሲድካ ኣሉ beginning of the month and then like this 23 እንድሕር ሬት ዝገብር ኢንክሪዝ ዝገብር ኮይኑ you will have it like almost 600,000። What is this? ሳዋላ ሓንቲ እኮ የትኻን my friend, nothing. 50K እዩ ዘለካ፣ 50,000 ካ ወሲድካዮ። ዋላ እዚኣ ቀፅላ ሲምፕል ካ ዝኽላ ካብ 10 ናብ 20 ግበራ፣ you will have it like a big millionaires, 4 million or 5 million. Yeah, this is how it works. This is how it works. ብሓፂር ኣይንሕሰቦ at all. Don't be think short. ጠቕላላ short። ተስላ እኮ ከም ዝብል ነርካ እኮ ደስ በለ 500 ዶ 400? Of course, yes. ሕጂ እውን ንብል ኣለና እኮ ኦፖርቹኒቲ እውን ኢልና ፖስት ጌርና ኢና ኣብ ፌስቡክ ኣሕዋት። ያ ቁጠባ ብኸምኡ እዩ ዝኸይድ። Don't forget, go to ን10 ዓመት ዘይት look this ን10 ዓመት ስታክ ክትውንን ዘይትሓስብ እንተኾንካ ን10 ደቂቕ ክትውንን እውን ኣይትሕሰብ። ወረን ባፈት I am investor. ቅድሚ ኮቪድ like I don't know, maybe 2019 ጀሚረ ኣነ ኢንቨስት ዝገብር፣ ይወፅእ ሸይጥ ይልውጥ። ምክንያቱ ሞር ኣነ ናተይ ፎካሰይ ኣብ ናይ ሪል ኤስቴትን ቢዝነስ ክሳብ ዝኾነ ማለት እዩ። So this is how. All right, thank you, thank you, thank you. Good luck, everybody. Yeah, Fidelity is good. Fidelity, I know Philly. I know, of course. Philly እኮ ሒዘካ ኣለኹ። Yeah, of course. We'll go like Tesla surprise ገብረና as like, yes. Thank you. Happy New Year. Happy New Year. Happy New Year. Oh, like I do እንታይ ዓይነት brokerage ይጥቀም ኣነ መሲልካ? I have three brokerage account. Fidelity and then Webull, like M1 Finance. ሰለስተ እየ እጥቀም። Please. You can use whatever you want ማለት እዩ። ኣብ ሰለስተ ኣነ ኢንቨስት ገብር። ኣብ Fidelity index እየ ዝጥቀም፣ ከም S&P index ዓይነቱ። Like ኣብ Webull like swing trade ይጥቀም። And then M1 Finance ከዓ ናይ ዓመታት፣ ናይ 10 ዓመት፣ ናይ 10 ዓመት፣ ናይ 4 ዓመት፣ ናይ 5 ዓመት ፕላን ዘለዎ፣ mostly ተስላ ብየ ኢንቨስት ገብር። And then ካልእ ካልእ ስንጥቀም ማለት እዩ። I know 300 ምስ ትኸውን ምፅባይ። Well, how about not 300, sis? If I see 300, I will buy more ኣነ እሞ። How about if not? If we got tomorrow delivery, ፅቡቅ delivery እንድሕር ረኺብና፣ እታ delivery ንሳ ከዓ ሕዝኒ ኣብ ናይ revenue ኣብ ትመፅእ ናይ ዕለት 20፣ sorry፣ ዕለት 22 ጥሪ፣ ስዑ ከዓ ናይ earning ኣለዋ። Then I don't know። ምክንያቱ ፅባሕ እንድሕር ፅቡቅ ርኢናያ፣ ዕለት 22 ከዓ earning ፅቡቅ እንድሕር መፅዩ፣ so 300 ኣይክንሪኣና። We gonna say bye bye to 300 ማለት እዩ። But somehow ክኸውን ይኽእል ዶ? Yes፣ ክኸውን ይኽእል። ግን ክትፅበ ክትብል ኦፖርቹኒቲታት ሚስ ካይትገብር ማለት እዩ። 400 is a good price, by the way, not personal advice. This ለቀነ ዝቐነየቶ was so sweet. Yeah, Vanguard, Sarah. Yeah, I like Vanguard too as well. Yeah, thank you. Yeah, I don't Vanguard ኣነ ኢንቨስት ይገብርነ፣ but Sarah is right. Vanguard እውን ክትጥቀም ትኽእል ኢኻ ኣፍሪቃዊት ማለት። Yes. All right, guys. Thank you so much. I'll see you. I'll see you. I'll see you. I'll see you. Bye bye.